ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኡጋንዳ ንኤርትራውያን ዝርከቦም ብሓፈሻ ስደተኛታት ስክፍታ ዝፈጠረ ዘተ ኣብ ባይታ እታ ሃገር ምክያዱ ምግላጹ፣ ኣምባሳደር ኤርትራ ኣብ ሃገረ ሆላንድን ቤልጁምን ብዛዕባ እቲ ብቐዳም ዘጋጠመ ኣመልኪቱ ምስ ሓንቲ ካብ ማዕከናት ሆላንድ ገይርዎ ዘሎ ቃለ መሕትት፣ ፈረንሳ ኣብ ጉዳይ ሱዳን ንሰብኣዊ ሓገዛት ዝዓለመ ኣህጉራዊ ዋዕላ ከተአንገድ ምዃና ምግላጻን፣ ኣፍደገ ባሕሪ ዘይብለን ኡጋንዳን ሩዋንዳን ደቡብ ሱዳንን ወደብ ሞምባሳ ናይ ኬንያ ንምጥቃም ዝሓሸ ኣማራጺ ሓቲተን ምህላወንን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ባይቶ ሃገረ ኡጋንዳ ኣብ ልዕሊ ኤርትራውያን ዝርከብዎም ስደተኛታት ስክፍታ ዝፈጠረ ዘተ ከም ዘካየደ ተገሊጹ። ኣብዚ ሰሙን ኣብ ባይቶ ኡጋንዳ ብዕቱብ ካብ ዝተላዕሉ ጉዳያት ሓደ ዋሕዚ ስደተኛታት ናብታ ሃገርን ዝፈጠሮ ኩነታትን ዝምልከት ምዃኑ ካብቲ ከባቢ ምንጭታት ንማዕከን ዜና ቢቢሲ ሓቢሮም። ሓደ ኣባል ባይቶ ኡጋንዳ ዘልዓሎ ነጥብታት ድማ ብፍሉይ ኣብ ማሕበራዊ መራኸቢታት ኤርትራውያን ብብዝሒ ይዝርጋሕን ኣዛራቢ ኮይኑ ቀኒኑ ኣሎ። ነዚ ምርኩስ ብምግባር ማዕከን ዜና ቢቢሲ ኣብ ኡጋንዳ ነዊሕ ዓመታት ዝተቐመጠን እዋናዊ ኩነታት ብምክትታል ንማሕበረሰቡ ብመንገዲ ናይ ፌስቡክ ገጹ ኣገዳሲ ሓበሬታ ዘካፍል ኤርትራዊ የማነ ሃይለ ዘዘራረበ ኮይኑ፣ የማነ እቲ ጉዳይ ባይቶ ኡጋንዳ ብ15 ለካቲት 2024 ስሩዕ ኣኼብኡ ኣብ ዘካየደሉ ዝነበረ እዋን ዝተላዕለ ምዃኑ ይጠቅስ። ምስቲ ኣብታ ሃገር ዝረአ ዘሎ ዋሕዚ ስደተኛታት ካብ ጎረባብቲ ሃገራት ዝፈጠሮ ስክፍታ ድማ ማዕረ ዕድላት ንስደተኛታትን ስደተኛታት ዘዕቑቡ ከባቢታትን ዝብል ምንባሩ ነቲ ኣኼባ ብመንገዲ ማዕከናት ዜና እታ ሃገር ብዝርዝር ከም ዝተኸታተሎን የረድእ። ብፍላይ ኣብ ሰሜን ኡጋንዳ ኣብ ዝርከባ ከባቢታት ዘለዋ መዓስከራት ስደተኛታት ካብ ኮንጎ፣ ካብ ደቡብ ሱዳንን ዝመጹ ብዝሒ ስደተኛታት ዘአንገዳ ምዃነን፣ ከምኡውን ብወገን ምዕራብ ካብ ሃገራት ሩዋንዳ፣ ቡሩንድን ኮንጎን ዝመጹ ስደተኛታት ዘለዎ ከባቢታት ምዃኑ ጠቒሱ ኣሎ። በዚ መሰረት ነዚ ጉዳይ እዚ ዘጻሪ ኮሚተ ባይቶ ኡጋንዳ ኣብ ኩለን ስደተኛታት ዘዕቑባ ወረዳታት ተንቀሳቒሱ ዘዳለዎ ጸብጻብ ንባይቶ ድሕሪ ምቕራቡ እቲ ዘተ ኣባላት ባይቶ ከም ዝተላዕለ እውን ገሊጹ። እቲ ጸብጻብ ሽግራት ናይቲ እቶም ስደተኛታት ዘለዎ ቦታታት፣ እቲ ነባሪ ህዝብን ኩነታት ናይቶም ስደተኛታትን ከ እንታይ ይመስልን ምርኩስ ዝገበረ ከም ዝነበረን እቲ ባይቶ ድማ ከም ዝሰምዖን ኣብሪሁ። ንሱ ቀጺሉ ኣብተን ጎረባብቲ ሃገራት ብዘሎ ዝተፈላለየ ኩነታት፣ ብፍላይ ድማ ኣብ ሱዳን ብዝተፈጥረ ኩነታት ይኹን ኣብ ኢትዮጵያ ብዘሎ ኩነታት ዋሕዚ ሱዳናውያን ይኹን ኤርትራውያን ስደተኛታት ኣብተን ስደተኛታት ዘዕቑባ ከባቢታት ጸቕጢ ይፈጥር ኣሎ እዩ ዝብል። ዋሕዚ ስደተኛታት ንዩጋንዳ ይውስኽ ስለ ዘሎ ብፍላይ ማሕበራዊ ኣገልግሎታት ጻዕቂ የጋጥሞ ኣሎ ኣብ ዝብል ውጽኢት እቲ መጽናዕቲ ዘተኮረ ባይቶ ዘተ ከም ዘካየደ ተገሊጹ። እቲ መበገሲ ዘረባ ኮይኑ ዝቐነየ ቪድዮ ግን ሓደ ኣባል ባይቶ ምምሕዳር ምዕራብ ሚቺንድየ ካምፓላ ዝውክል ኣባል ባይቶ ዝኾነ ኣላን ስዋኛኛ ዝበሎ ምዃኑ ዘረድእ የማነ፣ እቲ ኣባል ባይቶ ኣብቲ ንሱ ዝውክሎ ከባቢ ብዝሒ ወጻእተኛታት ኤርትራውያን፣ ኢትዮጵያውያን፣ ሶማላውያን፣ ደቂ ኮንጎ ግን ዝተፈላለየ ኣቃውማ ዘለዎም፣ ገሊኦም ስደተኛታት፣ ገሊኦም ኣውፈርቲ፣ ካልእ ስለ ዘለዉ ህዝቢ እቲ ከባቢ ንዘለዎ ቅሬታ መበገሲ ገይሩ ከም ዝተዛረበ ኣረዲኡ። እቲ ብመንገዲ ኣላን ስዋኛኛ ዝቐረበ መረረ ህዝቢ ድማ ብዝሒ ስደተኛታት ንዕብለል ኣለና፣ ንሳቶም ዝኣክል ገንዘብ ስለ ዘለዎም ናብራ የኽብርዎ ኣለዉ፣ ክራይ ገዛ ንሂሩን ወነንቲ ኣባይቲ እውን ካብ ንደቀባት ንዓኣቶም ናይ መሬት ምክራይ ድሌቶም ይዓቢ ኣሎ፣ ዝርግሐኦም ከኣ ናብ ኩሉ የስፋሕፍሕ ስለ ዘሎ ኣብ ሓደ ዝቖምሉ መንገዲ እንተዝፍጠር ዝብል እዩ። እቲ ኣብ ዝተፈላለየ ሃገራት ምብራቕ ኣፍሪቃ ብፍላይ ከኣ ኣብ ኡጋንዳ ዓመታት ዝተቐመጠ የማነ ኣብዚ ጉዳይ ከብርህ እንከሎ እቲ ጸገም ብዝሒ ስደተኛታት ኤርትራውያን ኢትዮጵያውያን ዘይኮነስ ኣገባብ ኣነባብራ ምዃኑ ይገልጽ። ኣብ ኡጋንዳ 1.6 ሚልዮን ስደተኛታት ዘለዉ ኮይኖም ካብዚኦም እቶም 1 ሚልዮን ደቡብ ሱዳናውያን እዮም። ካብቶም ዝተረፉ ድማ ብዝሒ ሓበሻ ይርከብዎም። እዚ መግለጺ ናይዚ ኣባል ባይቶ እዩ ከኣ ኣብ ማሕበራዊ ገጻት ኤርትራውያን ተቐመጥቲ ኡጋንዳ ብዝሒ ሸፈነ ረኺቡ ኣዛራቢ ኮይኑ ዝቐነየ። ኣምባሳደር ኤርትራ ኣብ ቤልጁምን ሃገረ ሆላንድን ነጋሲ ካሳ ተኽለ ብዛዕባ እቲ ብቐዳም ኣብ ሃገረ ሆላንድ ከተማ ዘሄግ ዘጋጠመ ምስ ሓንቲ ኒውስ ኡር እትበሃል ናይ ሃገረ ሆላንድ ማዕከን ኣብ ዝገበሮ ቃለ መሕትት ብዛዕባ እቲ ኣብ ከተማ ዘሄግ ዘጋጠመ ናዕቢ ሓላፍነት ከም ዘይቅበል ክገልጽ እንከሎ፣ ነቶም ናዕቢ ዘበገሱ ምቕጻዕን ካብ ሕጂ ንደሓር ሕግታት ክኽተሉ ምግባርን ድማ ናይ ሰበ ስልጣንን ፖሊስን ሆላንድ ዕማም እዩ ክብል ተዛሪቡ። ብቐዳም ኣብ ሃገረ ሆላንድ ኣብ ከተማ ዘሄግ ድሕሪ ዘጋጠመ ናዕቢ ሸሞንተ ኣባላት ፖሊስ መጉዳእቲ ክወርዶም እንከሎ 13 ውልቀ ሰባት ድማ ኣብ ትሕቲ ቀይዲ ኣትዮም ምህላዎም ይግለጽ። ኣምባሳደር ኤርትራ ኣብ ሃገረ ቤልጅምን ሆላንድን ነጋሲ ካሳ ተኽለ ነቲ ዝነበረ ጎንጽን ኣብ ልዕሊ ኣባላት ፖሊስ ዝወረደ መጥቃዕትን ቅቡል ኣይኮነን ድሕሪ ምባል፣ ኣብ ተመሳሳሊ እዋን ግን እቶም ናዕበኛታት ናይ ምምካት ሓላፍነት ፖሊስ እዩ ዝስከሞ ኢሉ። እቲ ኣምባሳደር ብተወሳኺ ነቲ ዘጋጠመ ናዕቢ ምስ ዝኾነ ፖለቲካዊ ጉዳይ ምትሓዝ የብሉን ክብል እንከሎ፣ ነቲ ናዕቢ ዝጀመረ ጉጅለ ድማ ናይ ኤርትራ ምትእኽኻባት ንምዝራግ ጥራይ ብዝግደሱ ዘይሕጋውያን ሰባት ዝቖመ እዩ ብምባል ነጺግዎ። እቲ ኣምባሳደር ቀጺሉ ቀጺሉ ነቲ ናዕቢ ዝፈጸሙ ዋላ እኳ ኣባላት ማሕበረሰብ ኤርትራ ምዃኖም ይዛረቡ እንተኾኑ ኣባላት ማሕበረሰብ ኤርትራ ግን ኣይኮኑን ክብል እንከሎ ኤምባሲ ድማ ኣብ ልዕሊኦም ዝኾነ ይኹን ቁጽጽር ከም ዘይብሉ ተዛሪቡ። ነቲ ቃለ መሕተት ዘካየደ ጋዜጠኛ ዮሮን ዎላርስ ንኣምባሳደር ነጋሲ ካሳ ተኽለ ቀጺሉ ከምዚ ክብል እዩ ሓቲትዎ። ግን ገለ ኣባላት ማሕበረሰብ ኤርትራውያን እቲ ንነዊሕ ዓመታት ዲክታተራዊ ኮይኑ ዝጸንሐ ናትኩም መንግስቲ ካብ መጠን ንላዕሊ ኣብ ህይወቶም ጽልዋ ከም ዝገብር እዮም ዝዛረቡ ኢሉ ምስ ሓተቶ እቲ ኣምባሳደር ክምልስ እንከሎ እዚ ምጥምዛዝ ናይ ሓቅታት እዩ ክብል ነጺግዎ። ኣምባሳደር ነጋሲ ካሳ ተኽለ ንምንታይ ከም ኣምባሳደር ኤርትራ ኣብ ሃገረ ሆላንድ መጠን ስርሑ ካብታ ፖለቲካዊት ርእሰ ከተማ ሆላንድ ክትበሃል እትከኣል ከተማ ዘሄግ ዘይኮነ ካብ ርእሰ ከተማ ብራስልስ ቤልጁም ከካይዶ ብዛዕባ ምውሳኑ ኣብ ዝተሓተተሉ እዋን ድማ እቲ ኣምባሳደር ናብ ሆላንድ ክመጽእ መደብ ከም ዘለዎ እኳ እንተገለጸ መዓስ ምዃኑ ግና ዛጊት ብልክዕ ከም ዘይፈልጥ ገሊጹ። ድሕርቲ ብቐዳም ኣብ ከተማ ዘሄግ ዘጋጠመ ናዕቢ ኤርትራውያን ብርክት ዝበላ ማዕከናት ዜና ሆላንድ ብዛዕባ እቲ ጉዳይ ሰፊሕ ጸብጻባት ዝዝርግሓ ዘለዋ ኮይነን ባይቶ እታ ሃገር ድማ ነቲ ጉዳይ ብቐጥታ መርመራ ክግበረሉ ናይ ዕማም ሓይሊ ንኽቐውም መደባት ከም ዘለዎ ይግለጽ ኣሎ። ኣብ ሱዳን ግጭት ካብ ዝውላዕ ኣትሒዙ ሓደ ዓመት ኣብ ዝመልኣሉ እዋን 15 ሚያዝያ መንግስቲ ፈረንሳ ኣብ ሰብኣዊ ጉዳያት ዘተኮረ ዋዕላ ኣብ ከተማ ፓሪስ ወዲቡ ከም ዘሎ ኣፍሊጡ። ሚኒስትር ጉዳያት ወጻኢ ፈረንሳ ስቴፋን ሱጆርኔ ኣብ ዝሃቦ መግለጺ ኣብ ሱዳን ዘሎ ቅልውላው ክርስዕ ከም ዘይብሉ ብምዝኽኻር ነቲ ዋዕላ ከም ዝወደቦ ጠቒሱ። ውድብ ሕቡራት ሃገራት ኣብ ሱዳን ኣጋጢሙ ዘሎ ሰብኣዊ ቅልውላው ህጹጽ መልሲ ንምሃብ ናይ 1.4 ቢልዮን ዶላር ሓገዝ ከም ዝደሊ እዩ ዘመልክት። ኣብ መንጎ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት መንግስትን ብጀነራል ሓምዳን ደግሎ ዝምራሕ ፈጣን ሓይልታትን ኣብ ዝካየድ ዘሎ ግጭት ዛጊት 7.5 ሚልዮን ህዝቢ ካብ መነባብርኡ ተመዛቢሉ ኣሎ። 1.6 ሚልዮን ካብዚኣቶም ናብ ጎረባብቲ ሃገራት ዝሃደሙ ኮይኖም መብዛሕትኦም ኣብ ጫድን ግብጽን ኣብ ግዝያዊ መዕቆቢታት ይርከቡ። ውድብ ሕቡራት ሃገራት ብዘቕረቦ ጸብጻብ መሰረት ኣስታት ፍርቂ ካብ ጠቕላላ ብዝሒ ህዝቢ ሱዳን ወይ እቲ 25 ሚልዮን ተጸባዪ ረድኤት እዩ ዝብል። እዚ ከምዚ ኢሉ እንከሎ ድማ ሰራዊት ሱዳን ኣብ ከተማ ካርቱም ከባቢታት ኦምዱርማን ዓሪደን ንዝነበረ ኣሃዱታት ፈጣን ሓይልታት ብምጽራግ ኣብታ ከተማ ንመጀመርታ እዋን ወተሃደራዊ ገስጋስ ከም ዘርኣየ ሓቢሩ ኣሎ። ኣፍ ደገ ባሕሪ ዘይብለን ሩዋንዳ፣ ኡጋንዳን ደቡብ ሱዳንን ብመንገዲ ወደብ ሞምባሳ ናይ ኬንያ ብሓድሽ ኣማራጺ ናይ ወደብ ኣገልግሎት ክረኽባ ይጠልባ ምህላወን ኣፍሊጠን። እዘን ንወደባት ታንዛንያ፣ ኬንያን ሱዳንን በብዝጥዕመን መንገዲ ዝጥቀማሉ ዘለዋ ኣፍ ደገ ባሕሪ ዘይብለን ሰለስተ ሃገራት ምብራቕ ኣፍሪቃ ካብ ሃገራት ወጻኢ ዝሽምትኦ ይኹን ናብ ወጻኢ ሃገራት ዝልእኽኦ ደረቕን ፈሳስን ነገራት ልዕሊ 1200 ኪሎ ሜተር ክጓዓዛ እየን ዝግደዳ። እዘን ሃገራት ነዚ ከቃልል ይኽእል እዩ ዝበልኦ ድማ መንግስቲ ኬንያ ብወገን ሰሜን ሓድሽ መስመር ብምኽፋት ወደባት ሞምባሳን ዳር ኤል ሰላምን ናይ ታንዛንያን ዘራኽባሉ ኣብ ሰሜናዊ ናይሮቢ ኣብ እትርከብ ናይ ቫቫ ዝተባህለት ንእሽቶ ከተማ መኻዚኖታትን መናሃርያ ናይ ጽዕነት መካይንን ክኸፍታ እየን ሓቲተን ዘለዋ። መንገዲ ባቡር የጣጥሕን ተወሳኺ ባጎኒታት ንምውፋር ኣብ መስርሕ ከም ዘሎን ዝገለጸ መንግስቲ ኬንያ ነቲ እማመ እኳ እንተነጸጎ ካብ ወደብ ሞምባሳ ዝተራገፈ ጽዕነት ይኹን ናብዚ ወደብ ዝመጽእ ደረቕን ፈሳስን እዘን ሃገራት ደው ከይበለን ብቐጥታ ካብዘን ሃገራት ዝመጽኣሉ ወይ ናብዘን ሃገራት ብቐጥታ ዝኣትወሉ መንገዲ ከተኣታትወለን ምዃኑ መብጽዓ ኣትዩ ኣሎ። ሰበ ስልጣን ኡጋንዳ፣ ሩዋንዳ፣ ደቡብ ሱዳንን ምስ በዓል መዚ ወደባት ኬንያ ኣብዚ ጉዳይ እዚ ብዝያዳ ይመያየጡ ከም ዘለዉ ማዕከን ዘ ኢስት ኣፍሪካን ትገልጽ። ኣፍ ደገ ባሕሪ ዘይብለን ሃገራት ምብራቕ ኣፍሪቃ ውሑስን ኣተኣማማኒን እዩ ዝበልኦ ወደባት ኬንያን ታንዛንያን ብቐዳምነት ክግልገላሉ እንከለዋ ካልእ ኣማራጺታት እውን የናድያ እየን። ልዕሊ 95 ሚእታዊት ካብ ናይ ወደብ ኣገልግሎታታ ኣብ ጅቡቲ እትምርኮስ ኢትዮጵያ እውን ንወደብ ሞምባሳ ናይ ኬንያ ክትጥቀመሉ እትኽእል ኣማራጺታት ክትፍትሽ ጸኒሓ እያ። ኢትዮጵያ ኣፍ ደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድ ብዝኸተመቶ ናይ ምርድዳእ ሰነድ ጎነጽ ከይለዓል ኣብቲ ዞባ ተወሳኺ ሻቕሎት ፈጢሩ ይርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።